እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሙን እየ። ሰላም፣ ከመይ ተምስዩ ክቡራት ሰማዕትና? ንሎሚ ሰንበት 26 ሚያዝያ 2015 ዜና ውሽጥን ወጻእን ኣዳሊናልኩም ኣለና። ፈለማ ኣርእስታቱ ከቐድም። እዚ ድምጺ መድረኽ ኤርትራውያን እዩ። ስርዓት ህግደፍ ጸዊዕዎ ዘሎ ሳልሳይ ዙር ታዕሊም ህዝባዊ ሰራዊት ካብ ህዝቢ ቀጥታዊ ተቓውሞ የለዓዕል ከም ዘሎ ተገሊጹ። ካብ ከተማ ካርቱም ናይ ሱዳን ዝተበገሱ ኤርትራውያን ስደተኛታት ካብታ ከተማ ከየርሓቑ ብዘጋጠሞም ሓደጋ መኪና ክልተ ቆልዑን ሓንቲ ነፍሰ ጾርን እትርከቦም ሸውዓተ ሰባት ህይወቶም ስኢኖም። ስርዓት ህግደፍ ዛጊት ንመንነት እቶም ኣብ ማእከላይ ባሕሪ ዝሃለቑ ወገናትና ብምጽናዕ ዝኾነ ወግዓዊ መርድእ ብዘይምሃቡ ካብ ህዝብን ገለ ወተሃደራውያንን ሲቪላውያንን ሓለፍትን መረረታት ይብርኽ ኣሎ። ዝርዝር ዜና። ስርዓት ህግደፍ ጸዊዕዎ ዘሎ ሳልሳይ ዙር ታዕሊም ህዝባዊ ሰራዊት ካብ ህዝቢ ቀጥታዊ ተቓውሞ የለዓዕል ከም ዘሎ ምንጭታት ድምጺ መድረኽ ካብ ውሽጢ ሃገር ኣቃሊሖም። ምንጭታትና ኣብ ሓበሬታኦም፣ እቶም ንሳልሳይ ዙር ታዕሊም መትከል ኣቤት ናብ ዝተባህለ ከባቢ ጋሕተላይ ክወርዱ ተጸዊዖም ዘለዉ ዜጋታት፣ ኣቐዲሙ ብዝነበረ ካልኣይ ዙር ታዕሊም ናብ ማይላም ዝወረዱ ኣባላት ህዝባዊ ሰራዊት፣ ኣብቲ ከባቢ ብዝጸንሖም ትሑት ቀረብ፣ ብሕማምን ድኻምን ኣስታት 14 ሰባት ህይወቶም ከም ዝሰኣኑ ብምዝኽኻር፣ እዚ ሕጂ ኣብ ልዕሊኦም ዝግበር ዘሎ ሓድሽ ጻውዒት፣ ከም ዘይቅበልዎ ኣብ ከባቢታት ምምሕዳራቶም እናኸዱ ይወቕሱ ምህላዎም ኣገንዚቦም። ናብ መደበራት ታዕሊም እንተወሪዶም ተመሳሳሊ ዕጫ ከም ዘጋጥሞም ዝገልጹ ዘለዉ እቶም ሓደስቲ ተጸዋዕቲ፣ ስርዓት ህግደፍ ሕሉፍ ድኻማቱ ዛጊት ከይተሰቆሮ ንሓደስቲ ተዓላሞ ህዝባዊ ሰራዊት ናብ ጸገም ከእቱ ይጓየ ከም ዘሎ ተሓሳሲቦም። በዚ ኣብያ እዚ ዝሰግአ ዝመስል እቲ ስርዓት ነቶም ተቓውሞኦም ዘርእዩ ዘለዉ ተጸዋዕቲ ካብ 23 ሚያዝያ 2015 ጀሚሩ ከካብ ምምሕዳራቶም መጠንቀቕታ ዝተሓወሶ ናይ ጽሑፍ መጸዋዕታ ይህቦም ከም ዘሎ ወሲኾም ዘረድኡ ምንጭታት ድምጺ መድረኽ፣ መሰረታዊ ዕላማ ናይዚ ድማ ኣብ ልዕሊ እቶም ተጸዊዖም ዘለዉ ኣባላት ህዝባዊ ሰራዊት ብተናጸል ጸቕጥታት ንምፍጣር ከም ዝኾነ ኣረዲኦም። እዚ እዋናዊ ወተሃደራዊ መጸዋዕታ ሓይሉ ናብ ደቂ ኣንስትዮ ዘዝዩ ምህላዉ እውን ዘረድኡ ናይ ቀረባ ተዓዘብቲ፣ ኣብቲ ኣዝዩ ኣጻምእ ምዃኑ ዝንገረሉ ከባቢታት ህዉኽ ዝመስል ምድላዋት ይግበር ምህላዉ፣ ደቂ ኣንስትዮ ኣብዛ ኣሸጋሪ ከባቢ እንተወሪደን ክስዕብ ዝኽእል ሰብኣዊ ሃስያ ኣዝዩ ከቢድ ከም ዝኸውን ሓያሎ ወገናት የጠንቅቑ ኣለዉ። ኣብ ከባቢ ጋሕተላይ ዝርከብ መትከል ኣብየት ብሰንኪ ዘይምቹእ ክሊማኡ ብዙሕ ነባሪ ከም ዘይብሉ እዩ ዝንገር። ኣብ ማይላም ተዓሊሞም ናብ ቦትኦም ዝተመልሱ ሽምጉላት ኣባላት ህዝባዊ ሰራዊት ኣብ እዋን ታዕሊም ካብ ዝወረዶም ጥዕናዊ ጸገማት ንኽገላገሉ ገንዘቦም እናኸፈሉ ይሕከሙ ምህላዎም ዘቃልዑ ምንጭታትና፣ ዓቕሚ ዘይብሎም ዝበዝሑ ካብኣቶም ካብ መኳንንቲ ጥዕና ሚኒስትሪ ምክልኻል ሕክምናዊ ረድኤት ንምርካብ ኣብ ዝፈተኑሉ ተራ ሲቪል ስለ ዝኾንኩም ኣይፍቀደኩምን እዩ ከም ዝተባህሉ ኣረጋጊጾም። ሲቪል እንተኾይንና ንምንታይ ብምዕጣቕን ታዕሊምን ቀጻሊ ንዋረድ ኣለና ኢሎም ብእኩብ ናብ ማእከላይ ቤት ጽሕፈት ምምሕዳሮም ዝጠርዑ 37 ኣባላት ህዝባዊ ሰራዊት ነበርቲ ከረን ጥርዓኖም ከም ክሕደትን ድፍረትን ተወሲዱ ተኣሲሮም ከም ዘለዉ እውን ክፍለጥ ተኻኢሉ ኣሎ። ስርዓት ህግደፍ ነተን ብሰንኪ ወሊድን ሓዳርን ተፋንየን ኣብ ውልቃዊ ስርሐን ተዋፊረን ዝጸንሓ ደቂ ኣንስትዮ ናብ መደበራት ታዕሊም ክወርዳ ዝግድድ ምልክታታት ይዝርግሕ ምህላዉ ዝፍለጥ ኮይኑ፣ እዚ እዋናዊ መጸዋዕታ ነቶም ካብ ወጻኢ መጺኦም ኣብ ውሽጢ ሃገር ንግዚኡ ክነብሩ ዝጸንሑ ዜጋታት እውን ዝምልከት ከም ዝኾነ፣ በዚ ዘይተሰማምዑ ካብቶም ዜጋታት 2 ካብ 100 ከም ዝኸፈሉ፣ ኣብ ሃገሮም ድማ ንግዚኡ ይነብሩ ምህላዎም ኣብ ዘመልከቱሉ፣ ካብ ናይ ቀረባ ምምሕዳራትኩም ከም ዘይምልከተኩም ዘነጽር ጽሑፍ ኣቕርቡ ይበሃሉ ከም ዘለዉ ይዝከር። ስርዓት ህግደፍ ካብ ዝሓለፈ ወርሒ ሰነ 2014 ፈሊሙ ኣብ ልዕሊ ህዝባዊ ሰራዊት ኢሉ ዝሰመዮ ግዱድን ሽምጉልን ህዝብና ቀጻሊ ናይ ታዕሊም ጻውዒታትን ጸቕጥታትን እናፈጠረ ምጽንሑ ዝዝከር ኮይኑ፣ በዚ ጸቕጢ እዚ ተገዲዶም ናብ መዓስከራት ታዕሊም ዝወረዱ ሽማግለታት ኣደዳ ሞትን ዝተፈላለዩ ሕማማትን ኣብ ምዃን ይርከቡ። ብ22 ሚያዝያ 2015 ካብ ከተማ ካርቱም ናብ ሱዳን ዝተበገሱ ኤርትራውያን ስደተኛታት ካብታ ከተማ ከይርሓቑ ብዘጋጠሞም ሓደጋ መኪና ክልተ ቆልዑን ሓንቲ ነፍሰ ጾርን ዝርከብዎም ሸውዓተ ሰባት ህይወቶም ከም ዝሰኣኑ ምንጭታት ድምጺ መድረኽ ካብ ከተማ ካርቱም ኣቃሊሖም። ካብቲ ሓደጋ ልዑል ኣካላዊ ማህሰይቲ ወሪድዎም ብህይወት ዝደሓኑ ስደተኛታት እውን ኣብ እምዱርማን ናብ ዝርከብ ሆስፒታል ሕክምናዊ ረድኤት ይግበረሎም ምህላዉ ዘመልከቱ ምንጭታትና፣ ዝበዝሑ ካብቶም ቁሱላት ኣብ ተኣፋፊ ኩነታት ስለ ዝርከቡ ቁጽሪ ምዉታት ክብርኽ ከም ዝኽእል ስክፍታኦም ገሊጾም። ጭውያን መቕተልትን እስላማዊ ምንቅስቓስ ዳዕሽ ልዕሊ ካልእ እዋን ተጋዲዱ ብዘሎ ግዜ፣ ቁጽሪ እቶም ካብ ሱዳን ናብ ሊብያ ዘብሉ ዘለዉ ስደተኛታት ይተዓጻጸፍ ምህላዉ ዘገንዘቡ ወገናትና፣ ስደተኛታት ነዚ ተረዲኦም ካብዚ ሓደገኛ ጉዕዞ ክሕየቡ ይምሕጸኑ ኣለዉ። ብ19 ሚያዝያ 2015 ዝበዝሑ ኤርትራውያን ዝኾኑ ስደተኛታት ኣሳፊረን ካብ ኢትዮጵያ ናብ ሱዳን ዝተበገሳ ክልተ መኻይን ተሰዊረን ምህላወን ዘመልከቱ ጸብጻባት፣ ነቶም ስደተኛታት ዝለኣኹ ኣሰጋገርቲ ሻቡ ብምእሳሮም፣ እቶም ግዳያት ናብ ኢድ እስላማዊ ዕጡቓት ተመሓላሊፎም ከይኮኑ ልዑል ስግኣት ኣሎ። ስድራን መቕርብን እቶም ተሰዊሮም ዘለዉ ስደተኛታት ኩነታት ወገናቶም ንምፍላጥ ብዙሕ ጻዕርታት ኣብ ምክያድ ከም ዝርከቡ፣ ዝበዝሑ ካብቶም ስደተኛታት ቆልዑ ብምዃኖም እቲ ኩነታት ኣዝዩ ኣሰካፊ ኮይኑ ምህላዉ ምንጭታትና ኣተሓሳሲቦም ኣለዉ። ብኻልእ ወገን፣ እቲ ኣብ ከተማ ትሪፖሊ ናይ ሊብያ ወተሃደራዊ ክዳን መንግስቲ ብዝለበሱ ዕጡቓት ዝካየድ ዘሎ ግፋ ብዝሓየለ መልክዑ ይቕጽል ምህላዉ ምንጭታት ድምጺ መድረኽ ካብቲ ከባቢ ኣረዲኦም። ብመሰረት ሓበሬታ ምንጭታትና ዛጊት ልዕሊ 800 ኤርትራውያንን ኢትዮጵያውያንን በቶም ወተሃደራት ተገፊፎም ኣብ መኻዚኖታት ይእከቡ ከም ዘለዉ፣ ብ25 ሚያዝያ ካብ ዝቐጸለ ግፋ ክሃድሙ ዝፈተኑ ክልተ ኤርትራውያን ድማ ካብቶም ወተሃደራት ብዝተኸፍተሎም ተኹሲ ህይወቶም ከም ዝሰኣኑ ኣረዲኦም። መንነት ናይቶም ክልተ ኤርትራውያን ንምፍላጥ ምንጭታትና ኣብ ጻዕሪ ከም ዝርከቡ፣ ኣብ መንጎቶም ዝግፈፉ ዘለዉ ወገናትናን እቶም ወተሃደራትን ቀጻሊ ጎነጽ ይረአ ምህላው ድማ ሰብኣዊ ሃስያ ይብእስ ከም ዘሎ ክፍለጥ ተኻኢሉ ኣሎ። ኣብቲ ኤርትራውያንን ኢትዮጵያውያንን ብብዝሒ ዝነብሩሉ ብሻዕቢ ዝፍለጥ ከባቢ ከተማ ትሪፖሊ ናይ ሊብያ ዝካየድ ዘሎ ግፋታት ብ22 ሚያዝያ ዝጀመረ ምዃኑ ዝፍለጥ ኮይኑ፣ ኣብ ፈለማ ሱዳናውያንን ሶርያውያንን ይግፈፉ ምንባሮም መንነቶም ተጸኒዑ ድማ ሻቡ ከም ዝተፈትሑን፣ እቲ ግፋ ንኤርትራውያንን ኢትዮጵያውያንን ጥራይ ዕላማ ገይሩ ከም ዘሎን እዮም ናይ ቀረባ ተዓዘብቲ ዘገንዝቡ። በቲ ግፋ ርዒዶም ኣብ ከውሊ ዝሕብኡ ዘለዉ ኤርትራውያንን ኢትዮጵያውያንን ስደተኛታት ካብ ሱዳናውያን ብጾቶም ብዙሕ ናይ ምዕቋብ ሓገዝን ቀረብ መሰረታዊ ጠለባት ህይወትን ይግበረሎም ከም ዘሎ ይንገር። ካብቶም ዝተፈትሑ ሱዳናውያን ስደተኛታት ንምንጭታትና ኣብ ዝሃብዎ ሓበሬታ፣ እቶም ዝገፉ ዘለዉ ወተሃደራት መንነቶምን ዕላማ ናይቲ ዘካይድዎ ዘለዉ ግፋን ዛጊት ንጹር ከም ዘይኮነ፣ ወተሃደራዊ ክዳን ዝለበሱ ኣባላት እስላማዊ ምንቅስቓስ ዳዒሽ ከይኮኑ ልዑል ጥርጣሬ ከም ዘለዎም ኣተሓሳሲቦም ምንባሮም ይዝከር። ኣብ ሊብያ ድልዱልን ናይ ምግባር ዓቕሚ ዘለዎን ማእከላይ መንግስቲ ዛጊት ብዘይምምስራቱ፣ ዝተፈላለያ ጉጅለታት ዘካይድኦ ቀይዲ በተኻዊ ንጥፈታት ይስዕርር ምህላው ዝግለጽ ኮይኑ፣ ብፍላይ ኣብታ ሃገር መሓውሩ ኣደልዲሉ ዝመስል እስላማዊ ምንቅስቓስ ዳዒሽ ነዚ ሃጓፋት እዚ እናመዝመዘ ሓያሎ ስደተኛታት ኣብ ምጭዋይን ተኸተልቲ ክርስትና ንዝኾኑ ወገናት ኣብ ምህላቕን ይነጥፍ ምህላው ይንገር። ስርዓት ህግደፍ ዛጊት ንመንነት እቶም ብ19 ሚያዝያ ኣብ ዝተኸስተ ሓደጋ ማእከላይ ባሕሪ ዝሃለቑ ወገናትና ብምጽናዕ ዝኾነ ወግዓዊ መርድእ ብዘይምሃቡ፣ ካብ ህዝብን ገለ ወተሃደራውያንን ሲቪላውያንን ሓለፍትን መረረታት ይብርኽ ምህላው ተገሊጹ። እቲ ስርዓት ብሰንበት 19 ሚያዝያ 2015 ኣብ ማእከላይ ባሕሪ ብዝተኸስተ ዘሰቅቕ ሓደጋ ህይወቶም ናይ ዝሰኣኑ ልዕሊ 340 ኤርትራውያን መርድእ ዛጊት ብወግዒ ብዘይምንጋሩ፣ ኣብ ህዝብና ከቢድ ማሕበራዊ ነውጺ ኣኸቲሉ ከም ዘሎ ዝፍለጥ ኮይኑ፣ ኣብዚ ሕጂ እዋን ድማ ካብ ሓያሎ ላዕለዎት ሓለፍቲ ዘይዕጉብነት ይምዝገብ ከም ዘሎ ምንጭታትና ኣመልኪቶም። ምስዞም ሃሊቖም ዘለዉ ወገናትና ብርክት ዝበሉ ደቂ ላዕለዎትን ማእከሎትን ሓለፍቲ ከም ዝርከቡ ዘመልከቱ ምንጭታትና፣ ብሕቡእ መንገድታት ደሃይን ኩነታትን ደቆም ከጣይቑ ይረኣዩ ከም ዘለዉ ኣገንዚቦም። ባሕታውያን ማዕከናት ዜና እቲ ስርዓት ነዚ ልዑል ኣቓልቦን ሸፈነን ማሕበረሰብ ዓለም ዝወሃቦ ዘሎ ኣሰቃቒ ተርእዮ ከም ዘየጋጠመ ገይሩ ክዕፍኖ ይፍትን ምህላዉ፣ እዚ ድማ ንዘይሰብኣዊ ቁመናኡ ዘመስክር ከም ዝኾነ እዩ ዝንገር። ሓያሎ ኣዴታትን ኣቦዋትን ኩነተ ህላዌ ደቆም ንኽፈልጡ ኣብ ፈቐዶ ኣብያተ ኢንተርነት ተሰሪዖም ይውዕሉ ከም ዘለዉ፣ ብዙሓት ካብኣቶም መርድእ ደቆም ኣብ መርበባት ሓበሬታ ተጠቂዑ ይጸንሖም ብምህላዉ ድማ፣ ኣብያተ ኢንተርነት ሃገርና ናብ ማእከላት መርድእን ኣውያትን ተቐይረን ምህላወን ምሕባርና ዝዝከር ኮይኑ፣ ሰፊሕ ከባቢታት ሃገር ኣብ ዓሚቕ ሓዘን ይርከብ። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። ኳኽ ሓሪኡልና። እንኩምስከ ሃየ ደቂ ኤረይ ጉዕዞ፣ መሓውሩ ጥመሩለይ ብኽሳዱ ክሕዞ፣ ከም በጊዕ ፋሲካ ከብዱ ክብዝብዞ። ሕርቃን ዝኾርኮሮ ጓሂ ዝኣዘዞ ክድሕድሖ እየ ሓዙ። ሕምቀትና ትጉዱ፣ ካብ ርእሱ ንጭርኡ ዓንደ ርእሱ ጉንዱ። ኣቱም ኣቦታት፣ ዝዝርንዝሕ ንብዓት፣ ዝማይነሆ ብኽያት፣ የዒንትኹም ዝኽዕዎ ኣብ ሰሰዓት ሰዓት፣ ክሳብ ትዝግሑ ዝትድርጉሕዎ ኣውያት፣ ተነደድኩም ብጓሂ፣ ተተኸኽኩም መዓት፣ ኣይመልሶምን እዩ፣ ጠፊኦም እዮም ቆልዑት። ኣይትድከሙ፣ ተደምዲሙ እዩ ብሞት። ኣትን ኣዴታት ኣሓት፣ ዝትድርመምኦ ትላጽኦ ጸጉርኽን፣ ዝልብኽን ትነድኦ ትሕርቅምኦ ኣስናንክን፣ ዝትንውነውኦ ኣእዳውክን ጠዊኽን፣ ዝትድስቆኦ ደረት ኣፍ ልብኽን ኣይመልሶምን እዩ ተጠፍጠፍክን መሬት። ኣይትድከማ፣ ተደምዲሙ እዩ ብሞት። ዎ ኣሕዋት፣ እዚ ዓህ ዋይ ኣነ እህህ ትኽኽ ትብልዎ፣ ሕርቃንኩም ኣብ ኣእዳውኩም ዕሙኽ ተብልዎ። እዚ ምስ ኣዕሩኽትኹም ብትሑት ልሳንኩም ፈሪህኩም ትሕተኽትኽዎ፣ በዚሑ ሕጅስ እናበልኩም፣ ከላስ ገይሾም እዮም፣ ፍለጡ ከም ዘይመልሶም፣ ተደምዲሙ እዩ ዕምሮም ባሕሪ ምስ ኮለሶም። ቀደም እዩ ነይሩ እቲ ቀደም 20 ዓመት ብታሓጓስ ደበላ፣ ዕያውትኹም ክትህቡ ንተኹላ ንጉሒላ፣ ጫቓዊትኹም ኣብ ቅርጫት ክትቅርቡ ንሽላ፣ ጎራዝኹም ከም መግደፍ ብተራ ክዕደላ። ሽዑ ነይሩ ኣብ ክንዲ መቓልሕ ምምላስ ለለ ምድጋም ዳዊት፣ ዓገብ ኣቃሊሕኹም ተቢዕኩም ምግዛት፣ ጋብያ ኣመሳቒልኩም ደው ኢልኩም ምምጓት። ሕስብ ኣብልዎ እሞ፣ ዝባንኩም እናገጨበ ከም ሪፍ ከም ህላላ፣ ኣዴታትኩም እናቐየርወን ተኸደንቲ ሃደላ፣ ከም ከብቲ መጽዓኛ ክትጸዳደፉ ንጓይላ፣ ንዕንክሊል ክትብሉ ከም ዘራጊቶ ህበብላ። እንታይ ጥበብ ደልዮምሉ ደኣ ዝተጠንገ ሜላ፣ ክህንክትኹም እዮም እምበር ከብዲ ምላሽ ዘይብላ። እረ እንታይ ተጸቢኹም ካብ በዓል ዓውዲ ኢዶም፣ ክቖራጥሙኹም እዮም እምበር ኣስናኖም ኣዋዲዶም። ነቶም ዝተረፉ ብኸዩሎም ሃየ እንተኽኢልኩም፣ ማእሲ ኣንጺፍኩም ፈርጊ ተኸዲንኩም፣ ምሳኹም እንከለዉ ከብዲ ዓዲ ኣብኡ ዳስ ተኺልኩም ተስካሮም ግዳ ብልዑ። ምኽንያቱ ገና እዚ መልኣከ ሞት ደምና ዝጠዓመ ለመም እናበለ ከም ዓረዛዘነ ግራትና በሊዑ ኣብ ደጎልና እዩ ሰፊሩ፣ ኣጽፋሩ ገቲሩ ኣስናኑ ስሒሉ። ገና ወረ ገና ከናፍሩ የልምጽ የንጠጢ እዩ ዘሎ፣ ክልቕምጽ ክሓናስስ ዝተረፈ እንተሎ፣ ነቲ ዝተዳፈሮ ኣብ ጎድጓድ ከስፍሮ፣ ነቲ ዝጃጀወሉ ባሕሪ ከሳግሮ። ስለዚ ኣታ መራቕካ ዝወሓጥካ ዝሰተኻ ማይ፣ ኣታ ወዲ ቆላ ደጋ ኣስላማይ ክስታናይ፣ ኣታ ርሂጸ በላዕ ሓረስታይ ገባራይ፣ ሽበት ዘር ዘበልካ ኣንታ በጽሒ መንእሰይ፣ ጽባሕ ጊሓት ዋይ ዋይ ከይኮነ ኦሮማይ። መታን ከይትተርፍ ኣይ እኽሊ ኣይ ዝኽሪ፣ ከም ተካል ዳጉሻ ተኻዒኻ ኣብ ኣድሪ፣ ዘዘርከበ ከይዘርየካ ዘይፈርህ ፈጣሪ፣ ብሕሉፍ ኣይትብከ ብመጻኢ እምበሪ፣ ከብዲ እምኒ ምለሰላ ሓቦ በል እምበሪ። ኣታ ተማሂርካ ዲግሪ ዝሰቐልካ፣ ንሕጂ ተዘይኮንካ እንታይ እሞ ፈረኻ? ኣትን ተማሂርክን ዓለም ዝኾለልክን፣ ንሎሚ እንተዘይኮንክን እንታይ እሞ ረባሕክን? ኣንታ ዝነገድካ ፍራንካ ዝሸረብካ፣ እንተጠዓመካ ምሒር ተኸረስካ፣ ዕልዕለ ውጺኻ ተመሰልካ ሞጉእ፣ ኣብ ሓንቲ መኣዲ እንተወሓጥካ ማሕስእ፣ ብብርኒጎስ ሰቢሓ እንታይ እሞ ኣምሲሓ ኢኻ እትምሰል ምስ ጠፍኣ ተናሓ። ሓደው ከኣ መደዓዓሲ ተኾነ ተረፍ ስንፍናና፣ ክሳብ ቆጻር ዛዕጎል ፈላጥ ዝመጸና፣ ሙሴና ክሳብ ዝፍጠር ዘየዕረበ ሕልና፣ ንሓባሉ ኳኽ ሓሪኡልና ኢልና እዝጊ ጸሊኡልና። ዋእ፣ ከም ዝረፈዶ ዝብኢ እንታይ ደኣ እሞኒ፣ መንገዲ ምስ ጠፍኦ ትም ኢሉ ዘዕነኒ። ዓዲ ውዒልናያ ከይወጻእና ባይቶ፣ ንዑ ሓንዳይ ንጻወት ሓደው ፍትፍቶ። ፋሕ ኣይትበሊ ኣጆኺ ፈጣሪ ኣሎ። ሰማይ ብዘይ ዓንዲ ኣብ ላዕሊ ዘስፈሮ። ጸልሚቱ ይነብር ነኻይ ክወግሕ እዩ። ኣሕ ኣይትበሊ ተስፋኺ ኣይትቑረጽዮ። ኩሉ ክሓልፍ እዩ። ኣሕ ኣይትበሊ ኣጆኺ ፈጣሪ ኣሎ። ሰማይ ብዘይ ዓንዲ ኣብ ላዕሊ ዘስፈሮ። ጸልሚቱ ይነብር ነኻይ ክወግሕ እዩ። ኣሕ ኣይትበሊ ኣጆኺ ፈጣሪ ኣሎ። ክንደይ ሕሱም መሬት ዘይወሓጦ፣ ክንደይ ሽግር ግዜ ዘይለወጦ። ትፈትዎ ዕምባባ ኣኻይ እሾኽ ኣለዎ። ኣሕ ኣይትበሊ ኣጆኺ ፈጣሪ ኣሎ። ዓቕልኺ ተጽብቢ እምነትኪ ትርርዮ። ግዜ እንተነውሐ ራህዋ መጻኢ እዩ። ዓቕልኺ ተጽብቢ እምነትኪ ትርርዮ። ግዜ እንተነውሐ ራህዋ መጻኢ እዩ። ኩሉ ክሓልፍ እዩ። እወ ሓላፋይ እዩ። ሄይ። ኩሉ ሓላፋይ እዩ። ኣጻምእ ጎላጉል ጎቦ ኣብ ልዕሊ ጎቦ፣ ሰሃራ ምድሪ በዳ ሰብ ዘይርከቦ፣ ኣዊኻ ረዳኢ ኣኻይ ዘይብሉ፣ ኣሕ ኣይትበሊ ኣጆኺ ፈጣሪ ኣሎ። እሞንየት ብባሕሪ ክስደድ ተገደደ፣ ገሊኡ ሰጊሩ ገሊኡ ተረፈ፣ ገሊኡ ጥሒሉ ገሊኡ ብህይወት ተቐብረ። ኣሕ ኣይትበሊ ኣጆኺ ፈጣሪ ኣሎ። ዓቕልኺ ተጽብቢ እምነትኪ ትርርዮ። ግዜ እንተነውሐ ራህዋ መጻኢ እዩ። ዓቕልኺ ተጽብቢ እምነትኪ ትርርዮ። ግዜ እንተነውሐ ራህዋ መጻኢ እዩ። ኩሉ ክሓልፍ እዩ። እወ ክሓልፍ እዩ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ናይ ሎሚ 26 ሚያዝያ መደብና ኣብዚ ደምዲምና ኣለና። ሰሉስ ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰላም ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። በዲልክና ኢኺ ዓለም፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድክዮም፣ እንታይ ወዲኤ ነብሰየ እሚነዮ? ሕጂ እውን ናብራ ምቕያር ነቒሎም፣ ምስ ባሕሪ ሻሪኺ ንሞት ፈሪድክዮም። በዲልካና ኢኻ ባሕሪ፣ እዚ ዶ ኮይኑ ዕጫና? ትማል ትማሊ ህዝበይ ወሲድካዮም፣ እንታይ ወዲኤ ነብሰየ እሚነዮ? ምሳኻ መኺሮም መንገዶም ጀሚሮም፣ መብጽዓ ጠሊምካ ንሞት ፈሪድካዮም። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምና፣ ዓለምና፣ ዓለምና ይኣክል ሓዘንና። ናይ ትማል ከይኣክል እታ ንብዓትና፣ መሳ ሓጎስና ድዩ ጓሂ ክደግመና? ኣነስ ክነግረኪ ሓቂ ብዘይቀልዓለም፣ እዚ ኮነን ኢሎም ተጋጊኺ ዓለም። ዝወለደት ማህፀን መኻን ተቐየርክያ፣ ክንዲ ዕልልታ ንብዓት እንተጋበስክያ። እንታይ መኽሰብኪ ካብ ናይ ልቢ ቁስሊ፣ ነታ ንእስነቶም ግዳ ዘይትሓሊ። ክቡራት ሰማዕትና፣ ኣብዚ ናይ ሎሚ መደብና ብሰንኪ ኣስካሕካሒ ህልቂት ኤርትራውያን መንእሰያት ኣብ ባሕሪ ሜዲትራንያን፣ ከምኡ እውን ብጥይት ምርሻንን ብኻራ ማሕረድትን ብጉጅለ ዳዕሽ ኣብ መላእ ዓለም ዝርከብ ህዝቢ ኤርትራ ኣብ መሪር ሓዘን ይርከብ። እምበኣርከስ ነዚ ብምርኩስ ብምግባር ራድዮ EYSC ናይ ዘተ መደብ ሒዝናልኩም ኣለና። ኣብዚ ናይ ዘተ መደብና ሱሌይማን ኣደም ካብ ለንደን ዓባይ ብሪጣንያ፣ ሃይለ ክፍላይ ወይ ጎተና ካብ ቶሮንቶ ካናዳ ኣብዚ ምሳይ ኣብ መስመር ኣለዉ። ብስም ሰማዕትና እንቋዕ ደሓን መጻኹም ይብል። መደብና ንምጅማር እስኪ መጀመርታ ሃይለ፣ ቀጺልካ ሱሌይማን ናይ ሓዘን መጸናንዒ መልእኽቲ ብምሕላፍ መደብና ክንጅምር። ኦኬ፣ ዌል፣ መጀመርያ፣ ናይ ብሓቂ እዚ በጺሑ ዘሎ ኣብ ልዕሌና፣ ኣብ ልዕሊ ኤርትራውያን ሎሚ ንመጀመርያ፣ ዘጋጠመ ዘይኮነስ ንዝሓለፉ 15 ዓመታት፣ ዳርጋ በብዓመቱ፣ ሓንሳእሲ፣ ካብ ዓመት ንታሕቲ ኣብ ኣዋርሕ እውን ወይ ኣብ ሰሙናት፣ መመሊሱ ዘጋጥም ዝነበረን ዘሎን ሽግር ብምዃኑ፣ ናይ ብሓቂ፣ መዓስ ከም ዝውድኣልና ዘሕዝን እዩ። ብዝኾነ ከምቶም ዝሓለፉ፣ ብዙሓት ሰማእታትና ከይሓለፈሎም ሎሚ ክሓልፈልና ጽባሕ ክሓልፈልና ዓዲ ሰብ በጺሕና ነብስና ክንክእል ስድራና ክንክእል እናበሉ ማእከላይ ባሕሪ ዝወሓጦም፣ ቀለብ ዓሳ ዝኾኑ ብዙሓት ኣሕዋትና ሓሊፎም እዮም። እዚ ዝሓለፈ ሰሙን ኣጋጢሙ ዘሎ እውን ካብቲ ናይ ቅድም ዝፍለ ኣይኮነን። ሕጂ እውን ካብቶም ጠፊኦም ዝበሃሉ ዘለዉ ክሳብ 850 ዝግመቱ ኣብ ሓንቲ ጀልባ ዝነበሩ ልዕሊ 350 ኤርትራውያን ምዃኖም ፈሊጥና ብጣዕሚ ሓዚንና ቀኒና ኣለና ማለት እዩ። ኣብ ልዕሊኡ ዋላ ሕጂ እውን ከም ንሰምዖ ዘለና እዞም ብዳዕሽ ወይ ከዓ ብኣይሲስ ተሰይፎምን ተቐቲሎምን ዘለዉ ኢትዮጵያውያን ዝበሃሉ ዘለዉ ስጋዕ ሕጂ መብዛሕትኦም ዳርጋ ኤርትራውያን ምዃኖም፣ ልዕሊ 39 ኤርትራውያን ምዃኖም እውን ሓደ ኣብኡ ብዓይኒ ዝረኣየ፣ ክቕተሉ ከለዉ ዝረኣየ ሓደ ምስክር ኤርትራዊ እውን ኣሎ ማለት እዩ፣ ተዛሪቡ ኣሎ። ስለዚ ንኩሎም ብሓፈሻ ንኩሎም ነዞም እንተስ ኣብቲ ሜዳ እንተስ ኣብቲ ባሕሪ በቲ ይኹን በቲ ሞት ኣጋጢምዎም ኣብ ንእስነቶም ኣብ ዕሸል ዕድሚኦም ሓሊፎም ዘለዉ የሕዋትና፣ ምናልባት እውን ኣዴታትና፣ ምናልባት እውን ኣቦታትናን ደቅናን፣ ንኣሽቱ ደቅና ዓለም ዘይረኣዩ ኩሎም ኣብዛ ሓንቲ ፀሓይ ዓሪቦም ዘለዉ ኩሎም ኤርትራውያን ናይ ብሓቂ ኣምላኽ ኣብቲ ገነቱ ይቀበሎም ይብል። ካብኡ ቀፂለ ነቶም ኩሎም ስድርኦም ኣብ ሓዘን ዘለዉ፣ ኣብ መከራ ዘለዉ፣ ኣብ ንብዓት ዘለዉ፣ ንኩሎም ፈተውቶም፣ መቕርቦም፣ የዕሩኽቶም፣ ምናልባት እውን መማህርቶም፣ ደቂ ገዛውቶም፣ ደቂ ከባቢኦም፣ ካብኡ ሓሊፉ እውን ንኩላህና ደቂ ሃገር፣ ንኩላህና ህዝቢ ኤርትራ ናይ ብሓቂ ካብ ንብዓት ናብ ንብዓት፣ ካብ ሓዘን ናብ ሓዘን ዘይፈርስ ዳስ ኮይኑና ኣሎ እሞ፣ ምናልባት ነዚ ሕጂ ኣጋጢሙና ዘሎ ጽንዓት ይሃበና፣ እግዚኣብሔር ጽሮቱን ክእለቱን ይሃበና ይብል። ካብኡ ሓሊፉ ኸዓ እዚ ዳስ ሓዘን ሓሊፉስ ዳስ መርዓ ጥራይ ንርእየሉ ዘበን ክመጻልና እየ ዝምነ እሞ፣ ናይ ብሓቂ መሪር ሓዘን እዩ ተሰሚዕኒ ዘሎ፣ ልክዕ ከምቲ ኤርትራዊ ኩሉ ማለት እዩ። ሱሌማን፣ ናባኻ ክቕጽል። ሕራይ፣ የቐንየለይ ሰሎሞን። ብጣዕሚ በዳሂ ዝኾነ ግዜ ኢና ንሓልፍ ዘለና ንሕና ኤርትራውያን። ከምቲ ንስኻ ጽቡቅ ጌርካ ዝገለጽካዮን ሃይለ እውን ኣሪ ዝገለጾን፣ ሎሚ ዝጀመረ ዘይኮነስ ንልዕሊ 10 ዓመት ክኸይድ ዝጸንሐ እዩ። እዚ ናይ ሎሚ ግን ብፍጹም ተራእዩ ዘይፍለጥ ኣረሜናዊ ተግባር እዩ። ብሓቂ ብቓላት ክትገልጾ ዘሸግረካ ነገር ስለ ዝኾነ ኣዝዩ ከቢድና ኣሎ እሞ፣ ምናልባት ነጥበ መቐይሮ ክኸውን ኣብቲ ጉዕዞና ንምነ። እዚ ነገር እዚ ጠጠው ንኽብል ኩላትና ከም ሓደ ህዝቢ ተላዒልና እቲ ክንገብሮ ዝግባኣና ክንገብር ትምህርቲ ክኾነና እንዳተመነኹ፣ ቅድሚ ኩሉ ግን ንስድራ ቤታት ናይዞም ግዳያት ጽንዓት ይሃብኩም። ንኩሉ ህዝቢ ኤርትራ እውን፣ ኮታ ንኩሉ ህዝቢ ኤርትራ፣ ንኩላትና ጽንዓት ይሃበና፣ ጽንዓት ይሃቦ ህዝቢ ኤርትራ ክብል ይፈቱ። ነቶም ግዳያት ናይዚ ኣረሜናዊ ተግባር እዚ ኸዓ መንግስተ ሰማያት የዋርሶም። በዚ ኣጋጣሚ እዚ ኸዓ ኩሎም እቶም ኢትዮጵያውያን ይኹኑ ኬንያውያን ይኹኑ ካብ ካልኦት ሃገራት ኣፍሪቃ ግዳይ ናይዚ ባርባራዊ ተግባር ኮይኖም ዘለዉ ንሳታቶም እውን ንስድራ ቤቶም ጽንዓት ይሃቦም፣ ንዓኣቶም መንግስቲ ሰማያት የዋርሶም ክብል ይደሊ። የቐንየለይ። ሕራይ፣ እዚ ኩሉ ለንቅነ ዘጋጠመ ኩነታት ብዓይኒ ሓቂ እንድሕር ርኢናዮ፣ ኣብቲ ውሽጢ ሃገርና ዘይኮነስ፣ እቲ ኤርትራዊ መንእሰይ ካብ ሃገሩ ምስ ተሰደ ኣብ ደገ ዘጋጥሞ ዘሎ ማለት እዩ። ምክንያቱ እቲ መንእሰይ እቲ ሽግር ገና ካብ ኤርትራ ውፅእ ከይበለ ኣብ ሱዳን፣ ኣብ ሲናይ፣ ኣብ ሜዲትራንያን፣ ሕጂ እውን ከም ዝረኣናዮ በቶም ፅንፈኛታት ጉጅለ ዳዕሽ ኩሉ ወሪድዎ ኣሎ ማለት እዩ። ስለዚ ከምዚ ዓይነት ነገራት እንዳወረደ ከሎ ንምንታይ እዩ እቲ ስደት ዝቕፅል ዘሎ? ስደት ጠጠው ክነብል ዘይምኽኣልና ድዩ? ዋላስ እቲ ብሃገርና ዘሎ ኩነታት ካብቲ ዘጋጥመና ዘሎ ብደገ ዝገደደ ስለ ዝኾነ ድዩ? እንታይ እዩ ኣብዚኣ ሃይለ እንታይ ክትብል ትኽእል? ወል መቸም ከቢድ እዩ። ንሕና ኣብዚ ኮይና ክንፈርዶም ነቶም ኣብቲ ዓዲ ዘለዉ ከቢድ እዩ ሰሎሞን ሓወይ። ብርግፅ ኣሳፊሕካ ሞት ተኾርሚኻ ሞት እዩ ኣብ ኤርትራ ዘሎ ነገር ሎሚ። ዋላ እውን ተኾኑ እውን ክሞት እዮም። ናይ ብሓቂ ካብ 94 ጀሚሩ ክሳብ ሎሚ 20 ዓመት ብዘይ ሓንቲ መዓልቲ ዕረፍቲ፣ ብዘይ ደሞዝ፣ ብዘይ ክብረት፣ ኣብ ኣገልግሎት ምጽንሖም ጥራይ ኣይኮነን። ኣብኡ ከለዉ እዮም ብሰንኪ ስራሕ፣ ብሰንኪ ሕማቕ ኣተሓሕዛ፣ ብሰንኪ ማእሰርቲ ናይ ብሓቂ ደቂ 40፣ ደቂ 50፣ ደቂ 70፣ ደቂ 80 ዝመስሉ። ስለዚ ንዓኣቶም እቲ ሞት ዝበሃል ኣብ ኤርትራ ኮይኖም ጀሚሮም እዮም። ህይወት ኣብ ኤርትራ የብሎምን። ህይወት ከናድዩ ኸ እዮም ዝወፁ ዘለዉ። እዚ ከምኡ ዝገብርዎ ዘለዉ ምርጫ ምናልባት በቲ ናተይ ኣመለኻኽታ ክሪኦ ከለኹ ኣነ ጉጉይ ኮይኑ ይስምዓኒ። ምኽንያቱ እቲ ሞት ኣብ ዝኸድዎ የርክቦም ስለ ዘሎ። ግን ከኣ ሓደ ሓደ ግዜ ሎቶርያ ትጻወት ኢኻ። ኣብ ዝኾነ ኣብ ዕድሜና ክሓልፈለይ ኢልናሲ ሎቶርያ ካብ ሚልዮናት፣ ካብ ገለ ኣማኢታ ሽሓት ሰባት ሓደ ሰብ ኣነ ክሓልፈለይ ክህብትም ኢለ ሎቶርያ ጻወት። ክዕወት ይኽእል፣ ከይዕወት ይኽእል። ኤርትራ እውን ሎሚ ብህይወቱ ሎቶርያ ጻወት ኣሎ። ኣብቲ ዓዲ ኮይኑ ክረኽቦ ዘይከኣለ ህይወት፣ ኣብቲ ዓዲ ኮይኑ ክረኽቦ ዘይከኣለ ሕልፈት፣ ምናልባት ኣብ ወጻኢ ከይዱ ከናድዮ ይጽዕር ኣሎ። ሞት ከም ዘሎ፣ ከልበትበት ከም ዘሎ፣ ሽግር ከም ዘሎ፣ መከራ ከም ዘሎ እንዳፈለጠ እዩ ዝብገስ። ብዙሓት ካብዞም ንረኽቦም ካብ ኤርትራ ወፂኦም ኣብ ደገ ነዕልሎም ኣብ ፈቐዶ መዓስከር ስደተኛታት ወይ እውን ኣብ ፈቐዶ ከተማታት ንሊብያ ክነቕሉ ምዃኖም ይነግሩና ኣለዉ። ዋላ ኣብ ዝሓለፈ ሰሙን፣ ዋላ ሕጂ እውን ድሕሪ እዚ ኩሉ ተሰሚዑ ከሎ። እሞ እዚ እንዲ ዝግበር ዘሎ፣ ከምዚ እንዲ ዝኸውን ዘሎ ክትብሎም ከለኻ፣ ወል፣ እታ ዘላትና ሓንቲ ምርጫ ሳያ ንኣትዋ ኢና ይብሉ ኣለዉ ማለት እዩ። ናቶም ህይወት ጥራይ ኣይኮነን። እንተ ደኣ ሞይተ ኣኺልኒ እዩ፣ እንተ ደኣ ወፅየ ግን ነቶም ኣብ ኤርትራ ጠምዮም ዘለዉ ቤተሰበይ፣ ነቶም ተሸጊሮም ዘለዉ ቤተሰበይ ንዓኣቶም እውን እስከ እንተሓለፈሎም ብናተይ ከርተት ኢሎም ይገብርዎ ኣለዉ። ከም ናተይ ግን፣ ከም ኣነ ኣመለኻኽታይ ግን እንታይ ምበልኩ፣ ኩሉ ግዜ ሕልፈት ኣብ ዓድኻ ክተናድዮ ይበልጽ። ህይወት ኣብ ዓድኻ ኮንካ ክተናድዮ ይበልጽ። ሓደ ሰብኣይ ከይነጥፍእ ኣማኢት ኣሽሓት ንጠፍእ ኣለና ኤርትራውያን። ንሓደ ስርዓት ንሕና ከም ህዝቢ ኮይንና ኣብ ስልጣን ዘደየብናዮ ስርዓት ተሓታትን ተገዛእን ከይንገብር ንሕና ክልተ ሻዕ ንጽፋዕ ኣለና። ኣብ ውሽጢ ዓዲ ንጽፋዕ፣ ኣብ ደገ ንጽፋዕ። እቲ ጽፍዒት ዋላ ይምረረና፣ ዋላ ይጠንክረና፣ ኣብ ዓድና ኮይንና ንጸፍዓዮ ይሕዋት። ኣነ እሱ እየ ዝብል። ምኽንያቱ እዚ ኣብ ደገ ከይድና ንገብሮ ዘለና ሞት ወይ ንረኽቦ ዘለና ሞት ንሕና ጥራይና ንመውት ዘለና ለውጢ ከየምጻና። ለውጢ ከየምጻኻ ሞት ከኣ ንዓኻ ኣይጠቐምካ፣ ንወገንካ ኣይጠቐምካ። ምናልባት ኣብ ዓድና ኮይንና ኣይፋል ንመሰለይ ንናተይ ህይወት ኣነ እየ ድውንን፣ እስኻትኩም ኣይትውንኑን ኢኹም፣ ባርያ ኣይኮንኩን፣ ጊላ ኣይኮንኩን እንዳበልና እንተንመውት ግን ምናልባት እቲ ንሞቶ ዘለና ሎሚ ብኣሽሓት ኣብ ዓድና ኮይንና እንተንመውት ብክንድኡ ኣይምኾነን። ብርግጽ ጨካን ስርዓት ስለ ዝኾነ ክቐትለና ይኽእል ይኸውን። ብርግጽ ጨካን ስርዓት ስለ ዝኾነ ክትኩሰልና፣ ክኣስረና፣ ክሕይረና፣ ከሳቕየና ይኽእል ይኸውን። ግን በዚ ብዝሒ እዚ ኣይኮነን። ሎሚ ባዕልና ሓደ ነገር ከይገበርና ብኣሽሓት ንመውት ኣለና። እስኪ እቲ ኣብ ውሽጢ ዓዲ ዘሎ፣ ኣብ ውሽጢ ዓዲ ዘሎ እንዳወፀ ክወፅእ ፈቲኑ ብተመልከተለይ ዝቕተል ዘሎ እሞ ደሓን ንጎኒ ንግደፎ። እቲ ኣብ ፈቐዶ መዓስከራት ዝእሰር ዘሎ እሞ ደሓን ንግደፎ፣ ኣብኡ ዝመውት ዘሎ፣ ዝሳቐ ዘሎ። በዛ ናይ ማእከላይ ባሕሪ ጥራይ እንተ ደኣ ገሚትና፣ ናይ ሰሃራ ናይ ገለ ግደፍዎ፣ እሱ እውን ዶኩሜንትድ ኣይኮነን። በዚ ዶኩሜንትድ ዝኾነ ናይ ዝሓለፈ 3 ዓመታት እንድሕር ርኢናዮ፣ ልዕሊ 1000 ኤርትራውያን ሞይትና ኣለና። እቲ ዶኩሜንት ዘይኮነ ንዓመታት ክቕጽል ዝጸንሐ ሞት፣ ቀለብ ዓሳ ምዃን ኣብ ባሕሪ ግደፍዎ፣ እሱ ደሓን። ኣብዚአን UNHCR ዝመዝገበን ዓለም ምሳና ኮይኑ ምስ ኤርትራውያን ዝበኸየለን እንተ ደኣ ርኢና፣ ብብዝሒ ኣሽሓት ኮይኑ ኣሎ፣ ካብ 1000 ንላዕሊ ኮይኑ ኣሎ። ናይ ብሓቂ ኣብ ሃገርና ኮይንና ንፍትሒ እንተ ንደሊ፣ ኣብ ሃገርና ኮይንና ንቕኑዕ መንግስቲ እንተ ንደሊ፣ ኣብ ሃገርና ኮይንና ህዝባዊ መንግስትን ስርዓትን ክትከል እንተ ንቃወም፣ ክንድዚ ሞይትና ለውጢ መምጻና ብውሕዱ። ስለዚ እንታይ እየ ዝመክር ኣነ? ብርግጽ እቲ ዝግበር ዘሎ ጌጋ እዩ ክብል ኣይኮንኩን። ዓቕሉ ዝጸበቦ እንታይ ዘይገብር? ዓቕሉ ዝጸበቦ መቓብር ኣቦኡ ፈሓረ ይበሃል። ስለዚ ኤርትራዊ ዓቕሉ ጸቢብዎ ኣማራጺ ስኢኑ ዝገብሮ ዘሎ እዩ። ግን እቲ ሒዝናዮ ዘለና ኣማራጺ እዚ ኣይኮነን፣ ቅኑዕ ኣይኮነን። ከም ሃገርን ከም ህዝብን ንበርስ ኣለና፣ ንጠፍእ ኣለና። ጽባሕ ንግሆ እዚ ወለዶ እዚ፣ እዚ ጀነሬሽን እዚ ጠፊኡ፣ ጽባሕ ንግሆ እዛ ሃገር እዚኣ ዝትክኣ ኣይክትረክብን እያ። ስለዚ ክልተ ሽግር ንፈጥር ኣለና። ነብስና ኣይነድሕንን ኣለና፣ ቀጻልነት ናይዛ ሃገር ከኣ ኣይነውሕስን ኣይነረጋግጽን ኣለና። ስለዚ ሕጂ እውን እንተኾነ ሞት ዘይተርፈና ካብ ኮነ፣ ንመውት ካብ ሃለና ኤርትራውያን፣ እቲ ሞት ኣብ ዓድና ኮይንና ክንመውት ንምረጾ። ንለውጢ እንዳሰራሕና ክንመውት ከም ዘለና ንምረጽ። እሱ እየ ዝብል። ካልእ ግን ብርግጽ ትም ኢሉ ዝመውት ሰብ ስለ ዘየለ፣ ትም ኢልና ኣይንመውትን ኢና ኢሎም ተቃውሞኦም፣ ጊላ ኣይንኸውን ኢና ኢሎም ተቃውሞኦም ይገልጹ ኣለዉ። እቲ ዝገልጽዎ ዘለዉ የድንቖም። ግን እቲ ኣገላልጻ ዓይነት ክቕየር፣ ኣብ ዓድና ክኸውን፣ ንዓኣቶም ጥራይ ዘይኮነ፣ ንውሉድ ወለዶ፣ ንብሕጂ ዝመጽእ ኩሉ ወለዶታት መሰልን ነጻነትን ሓርነትን ሃገርን ህዝብን ዘረጋግጽ ሓድጊ ምእንቲ ክገድፉ፣ ሓድጊ ዘለዎ ሞት ክሞቱ፣ ክንመውት ይመክር ማለት እዩ ኣነ። Thank you፣ የቐንየለይ ሰሎሞን ሓወይ። ሕራይ፣ ሃይለ፣ የቐንየለይ። ናብ ሱሌማን ክምለስ። ሱሌማን፣ ሕጂ እዚ ብኣማኢት ሎሚ ንሳልሳይ ግዜ እዩ። ቅድሚ ሕጂ ኣብ ናይ ገማግም ዓዲ ጥልያን፣ መሊሱ ቀጺሉ እውን ኣብ ላምፔዱዛ። ሕጂ ኸኣ ንሳልሳይ ግዜ 350 ኤርትራውያን ኣብ ናይ ቋሕሰም ሰዓት ስኢና ኣለና ማለት እዩ። ኣዝዩ ዘሕዝን ትራጀዲ እዩ። ብመንጽር እዚ ኣብቲ ኣብ ሊብያ ኣብ ዝተገበረ እውን ካብቶም 28 ክሳዶም ተሓሪዶምን ወይ ከዓ ብጥይት ተረሺኖምን ዝሞቱ እውን ኤርትራውያን ኣለዉ ይበሃል ኣሎ። ብርግጽ እውን መርትዖታት እውን ይመጽእ ኣሎ። ኣብዚ እንታይ እዩ ክብል ዝደሊ፣ 28 ኣብቲ መጀመርታ ኢትዮጵያውያን ኣብ ዝተባህለሉ ግዜ፣ ኣብያተ ክርስቲያናት ዋላ መሳጊዳት ዋላ ኣብ ዲያስፖራ ዝቕመጥ ህዝቢ ኢትዮጵያ፣ ከምኡ እውን ኣብ ውሽጢ ዓዲ ዋላ እውን እቲ መንግስቲ ናይ ሓዘን መዓልታት ንሰለስተ መዓልታት ኣውጁ፣ ባንዴራ እውን ኣትሕት ኣቢሉ ከም ዝስቀል ገይሩ፣ ሓዘን ገይሩ ማለት እዩ። ህዝቢ ድረኣንያ ከዓ ኣብ ኣዲስ ኣበባ ቁጥዐኡ እውን ኣስሚዑ ኣንጻር እቲ ስርዓት፣ እዚ ኩሉ ስደት ዘጋጥም ዘሎ እቲ ስርዓት ነቲ ህዝቢ ድሌቱ ከማልኣሉ ዘይከኣለ ዝብል ርእይቶታት ኣሎ። ምስዚ ኣነጻጺርና እንታይ እዩ ኮይኑ ዘሎ ናይ ኤርትራውያን ጉዳይ? ኣብ ደገ ዘሎ ሰብ ክንድዚ ዝኣክል ህይወት ኣጥፊኡ ቁጥዐ ኣይረኣዮን። እቲ መንግስቲ እውን ከም መንግስቲ መጠን ሓላፍነታዊ ስለ ዘይኮነ ዝኾነ ይኹን ዝወስዶ ስጉምቲ ዋላ እውን ኣብ ዜና እውን ነቲ ነገራት ኣየማእክሎን። ስለዚ ነዚ ኩሉ ኣረኣእያኻ እንታይ እዩ እቲ ንኤርትራዊ ተበጊሱ ንመሰሉ ክለዓል ዘይገብሮ? ካብዚ ንላዕልስ እንታይ እዩ ዝጽበይ ዘሎ ህዝብና? እስኪ ሱሌማን ኣብዚ ናትካ ርእይቶ። ብጣዕሚ በዳሂ እዩ እቲ ኩነታት ሰለሙን። መጀመርያ እዞም መንእሰያት እዚኣቶም በብእዋኑ ብኣሽሓት ካብ ዓዶም ዝወፁ ዘለዉ ብዕድሚኦም ንኣሽቱ ምዃኖም ክንዝንግዕ የብልናን። ንሳቶም ከዓ ንክሞቱ ዘይኮነስ ህይወት ደልዮም፣ ከምቲ ሃይለ ዝገለፆ፣ ህይወት ደልዮም እዮም። ኮይኑ ግን ዕድልናን ዕድሎምን ኮይኑ ግን ካብ ሞት ሃዲሞም ናብ ሞት ይኣትዉ ኣለዉ። እዚ ሕጂ ክንብሎ ዝግብኣና እምበኣርከስ፣ ኣብ ሃገርካ ሞት፣ ኣብ ግዳም ሞት ካብ ኮነስ ንሃገርና ክንመውት እንታይ ክንገብር ኣለና፣ ንሱ ዶ ይሓይሽን ዝብል ነገር ሓደ ካብቲ ቀዳማይ ትምህርቲ ካብዚ ወሪዱና ዘሎ መቕዘፍቲ ክንብሎ ዝግብኣና ይመስለኒ። እዚ ነቶም ዝወፁ ዘለዉ መንእሰያት ተጋግዮም ከምዚ ገይሮም ከምዚ ገበሩ ንምባል ኣይኮነን። ብመሰረቱ እቲ ናታቶም ምውፃእ ምኽኑይ ምዃኑ፣ ኣብቲ ሃገር ተስፋ ስለ ዘየለ፣ መወዳእታ ዘይብሉ ዕስክርና ክፀርዎ ስለ ዘይከኣሉ፣ ስድራኦም ከናብዩ ስለ ዘይከኣሉ፣ ክቱር ድኽነት ኣብቲ ሃገር ስለ ዘሎ፣ ስድራ ቤት ስለ ዝበረሰ፣ ቁጠባ ስለ ዝበረሰ፣ ናይ ምዝራብ፣ ናይ ምስትንፋስ፣ ናይ ምንባር መሰል ኣብቲ ሃገር ስለ ዘየለ ምዃኑ ርዱእ ስለ ዝኾነ፣ እዚኦም ሰባት እዚኣቶም ነቲ ባህርያዊ መሰሎም ተጠቒሞም ብእግሮም የድምፁ ምህላዎም ክንስሕቶ የብልናን። ሓደ የንብብ ነይረስ፣ ንእሽተይ መንእሰይ ኣብ ዓዲ ጥልያን ዝበፅሐ ተዛረቦ ዘረባ ብጣዕሚ ተንኪፉኒ። ስለምንታይ ደኣ ሞት ከም ዝጽበየኩም እንዳፈለጥኩም ስለምንታይ ኢኹም እዚ ኩሉ ጉዕዞ ትኸድዎ ክብሎ ከሎ፣ ወል ንሕና ካብ ዝተረጋገጸ ሞት ናብ ዘይተረጋገጸ ሞት ኢና ንኸይድ ዘለና። ንስኻ ከ ኣብዛ ቦታ ተትኸውን ነቲ ጋዜጠኛ እዩ ዓይነት ምመረጽካ ነርካ ኢልዎ። ብጣዕሚ ተንኪፉኒ። ሎሚ ግን ኣብዚ በጺሕና ዘለና ደረጃ ግን ክጽወር ዘይከኣል ደረጃ እዩ። እዞም 28 ንጹሃት ግዳያት እሶም ጥራይ ከይመስለና፣ ብዙሓት ካልኦት ኣብ ማስ ሜድያ ዘይተቃልሐ ብኣማእት ዝቑጸሩ ኣሕዋትና ወይ ተቐቲሎም ኣለዉ ወይ ከዓ እዚ ሓደጋ እዚ ኣብ ልዕሊኦም የንጸላሉ ኣለዉ። እዚ ናይ ባሕሪ ሞት ድማ ዝወሰኸሉ ቀንዲ ምኽንያት ድማ እቲ ኣብ ሊብያ ዘሎ ኩነታት ስለ ዝበኣሰ ካብኡ ክሃድሙ ክእሉ እዮም። ናይ 200-300 ሰባት ጥራይ ትሕዝ መርከብ 900 ዝኣትዋ ዘለዉ እቲ ቀንዲ ምኽንያት ካብቲ ሞት ንክሃድሙ ክእሉ እዮም። ሕጂ እቲ ክኸውን ዝግብኦ ዝመስለኒ ንሕና ከም ህዝቢ ኣለና ዘየለናን ክንሓዝን ኦፍ ኮርስ ግቡእና እዩ። እንታይ ኮይንና ከ ዘይንሓዝን? ካብዚ ንላዕሊ እንታይ ክወርደና እዩ? ግን ሓዘን ጥራይ ክእኹል ድዩ? እቲ ሓዘን ኣብ ቁጥዐ ክቕይር ኣለዎ። ከምዚ ሃይለ ክብሎ ዝጸንሐ፣ እቲ ሓዘን ኣብ ቁጥዐ ክቕይር ኣለዎ። እቲ ቁጥዐ ከዓ ኣብ ናይ ነዚ እቲ ቀንዲ ኣተኩሮና ዳዕሽ ከምዚ ገይሩ፣ ባሕሪ ከምዚ ገይሩ፣ ጥልያን ኣይተቐበለቶምን፣ ኤውሮጳ ከምዚ ገይራ፣ ክንደይ ዘይብልና ሰሃራ፣ ናይ ሲናይ ክንደይ ዘይተዛረብና፣ ናይ ሸገራብ በቃ ክትጽብጽቦ ዳርጋ ከምዚ ናይ ሜትዮ ዜና መዓልቲ መዓልቲ ዝመጽእ ዳርጋ ከምኡ ኮይኑ ነቲ ስምዒትና እንዳቐተሎ ይመጽእ ስለ ዘሎ፣ well, let's stop there። ንሕናስ እዚ ነገር እዚስ ንዓና እውን ኣደንዚዙና። ክቱር መዓልቲ መዓልቲ ስለ ዝመጽእ፣ ከምቲ መጀመርያ ዝሰንብደና ዝነበረ ዘይኮነስ ፍልይ ዝበለ ነገር ይኸውን ኣሎ እሞ፣ we have to draw a line። ሕጂ ዝበጺሕና ዘለና ካብዚ ንላዕሊ ክንጻወር ንኽእል ኢና? ኣይንኽእልን ኢና። መዓስ እዩ እቲ ቁጥዐና ዝለዓል? ንሕና ከ ከም ህዝቢ ኣለና ዶ የለናን ነፍስና ክንምርምር ዝግባኣና ኮይኑ ይስምዓኒ። ምኽንያቱ እንተ ደኣ ነፍስና መርሚርና ብልክዕ ኣብቲ እቲ ኣተኩሮና ኣብቲ ጠንቂ ናይዚ ኩሉ ኮይኑ ዘሎ ኣብ ሃገርና ሰፊኑ ዘሎ ኩነታት ምዃኑ ንጹር ንዓናን ንዓለምን ንጹር ስለ ዝኾነ ኣብኡ እንተዘየድሂብና እታ ትምህርቲ ናይዚ ኣጋጢሙና ዘሎ ዘሕዝን ኩነታት እታ ክንቀስማ ንኽእል ትምህርቲ እቲ ቀንዲ ዝኾነ እቲ ሩት ኮዝ ኣብ ሃገርና ዘሎ ኩነታት ጠንቂ ናይዚ ኩሉ ምዃኑ ንዕኡ እንተዘይኣሊና እዚ ነገራት እዚ ክቕጽል ክውስኽ ደኣ እምበር ክጎድል ከም ዘይኮነ ንሪኦ ኣለና ብዓይንና። ስለዚ ነፍስና መርሚርና ዓቕምታትና ኣወሃሂድና እቲ ቁጥዐና ኣብ ናይ ለውጢ ማዕበል ክንቅይሮ ክንሰርሕ ይግብኣና። ምኽንያቱ ከምዚ ዓይነት ብድሆ እኮ ንሕና ኤርትራውያን መጀመርያ ግዜ ኣይኮነን ኣጋጢሙና። ልክዕ እዩ፣ ኣብ ሃገርና ዘሎ ኩነታት ሓሳብካ ክትገልጸሉ ወይ ቁጥዐኻ ክትገልጸሉ ይትረፍ ዋላ ሓዘንካ እውን ክትገልጸሉ ዘይፍቅድ ኩነታት ምዃኑ ርዱእ እዩ። እቲ ኣሕዋትና ኢትዮጵያውያን ኣብ ኣደባባይ ወፂኦም ቁጥዐኦም ገሊፆም ወዘተ ወዘተ። ኦፍ ኮርስ ኣብ ሃገርና ዘሎ ኩነታት ከዓ ኣዝዩ ከቢድ ስለ ዝኾነ ነቲ ህዝብና ብዙሕ ኣይትፈርዶን ኢኻ። ግን ክንድኡ ዝኸውን ስፔስ ኣብ ሃገርና ዘይምህላው እዩ ዘረዳእካ። ይኹን ደኣ እምበር ካብኡ ዝገደደ ቅድሚ ሕጂ ብድሆ ነይሩና እዩ። ኣብ ግዜ ሃይለ ስላሴ ይኹን ኣብ ግዜ ደርጊ እዚ ማሕረድቲ እኮ ንዓና ሓድሽ ኣይኮነን። ክንደይ ኤርትራውያን ተሓሪዶም እዮም ብደርጊ፣ ክንደይ ኤርትራውያን ተሓሪዶም እዮም ብሰራዊት ናይ ሃይለ ስላሴ። ሽዕኡ እቲ ቁጥዐ እዩ ነዚ ኩነታት ቀይርዎ። ሎሚ እውን ብዘየገድስ እቲ ቅድሜና ዘሎ ኩነታት የፍቅድ እዩ ኣይፍቅድን እዩ ምባል ገዲፍና፣ ኩላ ሞት ስለ ዝኾነት ነቲ ኩነታት ተገጢሙ፣ ኣነ ርግፀኛ እየ እቲ ክሳራ ካብዚ ብዝወሓደ ክኸውን እዩ። ብዘይ ክሳራ ለውጢ የለን፣ ግን እቲ ክሳራ ካብዚ ከም ዝውሕድ ኣይጠራጠርን እየ እሞ ንሕና ጥራይ ነብስና መርሚርና እቲ ዓቕምታትና ኣብ ናይ ለውጢ መስርሕ ንወጅሃዮ። ነቶም ንኣሽቱ ደቅና ኣሕዋትና ከዓ እቲ ተስፋ ክንህቦም ዘይምኽኣልና ንሕና እዞም ኣብ ደገ ዘለና እውን ነብስና ክንሓትት ኣለና። ምክንያቱ እቲ ተቃውሞ ኣብቲ ሰንተር ኦፍ ግራቪቲ ኣብቲ ሃገር ክንቅይሮ ኣብኡ ክንፈጥር ሓደ ናይ ኢንቫይሮንመንት ናይ ለውጢ ኣብ ሃገር ክንፈጥር ስለ ዘይከኣልና ኣብኡ ኮይንካ ትቃወመሉ ኣገባብ ክንምህዝ ስለ ዘይከኣልና እቲ መንእሰይ ከዓ ውህሉል ፖለቲካዊ ተመክሮ ስለ ዘይብሉ እቲ ውህሉል ፖለቲካዊ ተመክሮ ዘለዎ ወለዶ ኣብ ግዜ ቃልሲ ተሳተፈ ኣብ ደገ ዘሎ ትምህርቲ ዘለዎ ብምሉእ ደገ ስለ ዘሎ ብጀካ እታ ምውፃእ ካልእ መንገዲ ስለ ዘይረኣዮ ግን እቲ ኩነታት ክቕየር ይመስለኒ ኣነ። ምክንያቱ እቲ እቲ ውህሉል ፖለቲካዊ ተመክሮ ዘሎ ሓይሊ ሓደ ኣገባብ ምሂዙ ነቲ ህዝቢ ኣብ ውሽጢ መቃለሲ ባይታ ክፈጥረሉ ኣለዎ። ተስፋ እንተሪኡ ከዓ ህዝብና ካብ ምቅላስ ድሕር ኣይብልን እዩ። ስለዚ ሕፅር ኣቢለ እንታይ ክብላ ደልየ፣ እዚ ሓዘን ምሕዛን በዚሑና ስለ ዘሎ ካብ ሓዘን ኣብ ቁጥዐ ንቐይሮ፣ እቲ ቁጥዐና ከዓ ናይ ለውጢ ማዕበል ከም ዝፈጥር ንግበር። የቐንየለይ። ሕራይ፣ የቐንየለይ ሱሌማን። ናባኻ ክምለስ ሃይለ፣ ተደጋጋሚ ኣብዚ ክንዛረበሉ ከም ዝፀናሕና፣ ኣብ ውሽጢ ሃገርና እዚ ኩሉ ጠንቂ ናይዚ ኩሉ ነገራት እንድሕር ርኢና እቲ ኣብቲ ዓዲ ዘሎ ውልቀ መላኺ ማለት እዩ። ጎኒ ጎኒ እዚ እንታይ ዝኸይድ ኣሎ? ሃገር ክበሃል ከሎስ ሓደ ሰብ ኣይኮነን። ሃገር ክበሃል ከሎስ 5 ሚልዮን ህዝቢ ዘለዎ ሃገር እያ ኤርትራ። ካብዚ 5 ሚልዮን ህዝቢ ክንደይ መራሕቲ ሃይማኖት ኣለዉ፣ ኣቕሽሽቲ ኣለዉ፣ መሻይኽ ኣለዉ፣ ገዳይም ተጋደልቲ ኣለዉ፣ ማለት ሚኒስተራት ደረጃ ዝሰርሑ ጀነራላት፣ ከምኡ እውን ኣመሓደርቲ ዞባታት፣ ምሁራት ኣለዉ ውሽጢ ኤርትራ፣ ወለዲ ኣለዉ፣ ዓበይቲ ዓዲ፣ ኣባላት ሓይልታት ምክልኻል ኤርትራ። እንታይ እዩ ናይዚኦም ተራ? ምክንያቱስ ሓደ ውልቀ ሰብ ከምዚ ገይሩ ንሃገር ናብ ከምዚ ዓይነት ብርሰትን ዕንወትን ክወስዳ ከሎስ፣ እዚኦም ሰባት እዚኦም ብሓቂ ነዚ ኩነታት ክቕይሩ ዘይምፍታኖም ብጣዕሚ ንኤርትራዊ ሓደ ካብቲ ኣተሓሳሲብዎ ዘሎ እዩ። ስለዚ ተራ ናይዚኦም እንታይ ክኸውን ይግባእ ትብል ሃይለ? በዚ ኣጋጣሚ እውን ናብኣታቶም ተመሓላልፎ መልእኽቲ ተሎ። ወል፣ ምስታ ኣቐዲምካ ንስሌማን ዝሓተትካዮ ኣተሓሒዘ ክሪኣ ክፍትን፣ ሰሎሙን። እንታይ እዩ፣ ብርግፅ ሓደ ኣብ ከምዚ ዝዓይነቱ ዝተሓዋወሰ እዋን፣ ኣብ ከምዚ ዝዓይነቱ ዘይተረጋግአ እዋን፣ ኩሉ ግዜ ዘይንቡር ኩነታት ኢኻ ትርኢ። ሕጂ እዚ ናይ ኤርትራ ዘሎ ዘለና ሕጂ ኸዓ ዘይንቡር እዩ። እዚ ዘይንቡር እዚ ግን ትም ኢሉ ዝመፀ ኣይኮነን። እንዳማዕበለ ዝመፀ ነገራት እዩ። ስለዚ ብግቡእ ሓዘንካ ክትገልፅ እንተ ደኣ ኮንካ፣ እንታይ ትገብር ብግቡእ ክትፈልጥ እንተ ደኣ ኮንካ፣ መጀመርታ ውዳበታት ክህልወካ ኣለዎ። ፖለቲካዊ ውዳበ ክኸውን ይኽእል እዩ፣ ሲቪካዊ ውዳበ ክኸውን ይኽእል እዩ፣ ወይ እውን ብሃይማኖታዊ ክኸውን ይኽእል፣ ወይ እውን ብኻልእ በቲ ናትካ ተኣሽሙ ፕሮፌሽናል እዩ፣ ሞያዊ ውዳበ ክኸውን ይኽእል እዩ። እዞም ኩሎም ነገራት እዚኣቶም ኣብ ኤርትራ በኺሮም ኣለዉ፣ የለውን። እቲ ንዓና ከተሓሕዘና ዝኽእል ፈትሊ ተበናጢሱ ኣሎ፣ ካብ መጀመርቱ ኣይነበረን። ስለዚ ኣብ ልዕሊኡ እንታይ ኮይኑ ኣሎ? እዚ ሕጂ ዝፈሪ ዘሎ መንእሰይና ዘይተማህረ መንእሰይ እዩ። ካብ ABCD ዝፈልጥ መንእሰይ፣ ምፍታሕን ምልጓምን ካላሽን ዝፈልጥ መንእሰይ እዩ ዝበዝሕ ኣብዚ ሰዓት እዚ። ምናልባት ምስ ምፍታሕን ምልጓምን ካላሽን ከዓ እንታይ ማለት እዩ? ወታደራዊ ዓይነት ኣመላልሳ፣ ወታደራዊ ዓይነት ኣሽሙ ዝፈልጥ መንእሰይ እዩ ዘለና። እዚ ከምኡ ንክኸውን ከምኡ ኮይኑ ስለ ዝተፈጥረ ኣይኮነን። ከምኡ ንክኸውን ኮነ ኢልካ ስለ ዝተሰርሓሉ ጥራይ እዩ ኣብዚ ዝሓለፈ 20 ገለን ዓመታት። ሕጂ እንታይ ኢልካ ነርካ ዓንተወይ? ኢትዮጵያ 30 ሰብ ጠፊኦሞም፣ ናይ ሰለስተ መዓልቲ ናይ ሓዘን ኣዋጅ ኣውጆም፣ እቲ ህዝቦም ብምሉኡ ብንብዓትን ብሓዘንን ኣብ ፈቐዶ ኣብ ወፃኢ ይኹን ኣብ ውሽጢ ክንሪኦ ዝቐነና ናይ ብሓቂ እቲ ሞት ዘሕዝን እኳ እንተኾነ፣ እቲ ብሓድነት ጸኒዕካ ከምኡ ጌርካ ምእንቲ ክብሪ ዜጋታትካ ብሓደ ደው ኢልካ ምንባዕን ምብካይን ከኣ ናይ ብሓቂ የቕንኣካ ቅዱስ ቅንኢ። ናይ ብሓቂ በዚ ናይ ለንቀነ ኣብ ህዝቢ ኢትዮጵያ ክሪኦ ዝቐነኹ ቅዱስ ቅንኢ ተሰሚዕኒ። እቲ ሞት ኣይኮነን፣ ግን ነቲ ሞት ዝተዋህቦ ምላሽ ናይ ብሓቂ እዚ ነገር እዚ ኣብ ሃገረይ እንተዝኾነለይ ተመንየ ኣነ ብወገነይ ከም ሃይለ። ክቡራት ሰማዕትና፣ ንሎሚ ሰንበት ሚያዝያ 26 2015 ዓመተ ምህረት ዘዳለናዮ መደብ ኣብዚ ዛዚምና ኣለና። ናይ ዘተ መደብና ቀጻሊ እዩ። ኣብ ተመሳሳሊ መደብ ሒዝና ስጋብ ንራኸብ ሰላም ቅነ። ሕጂ ግን፣ ሕጂ ግን፣ ሕጂ ግን ይኣክል ንብዓትና ቃንዛና፣ ሓቢርና ክንነብር ክንቀውም ከም ስድራ፣ ፈጣሪ ላዕላይ ኢድካ ኣንብረልና። ዓለምና፣ ዓለምና፣ ዓለምና ሰላም ኩንልና። ዓለምናይ ዓለምናይ።